ኣሚነ እያ፣ ክሳብ ኣመነት ከዓ ንዓይ ጥራሓ። ስለዚ እስኻትኩም ካልኦኹም ደውሩ፣ ካልኦኹም ደውሩ፣ ግደፍዋ እዛ ቆልዓ፣ ግደፍዋ፣ ክልዋ። ኣሚነ እያ፣ ቀሊፀ እያ፣ ውዒላ ሓዲራ ከዓ ናተ እያ። ኖ ኖ፣ ንሕናስ ብሓይሊ ኢና ክንወስዳ ትብሉ ተኾንኩም ከዓ ውልሲ ከፍርሰክን እየ። እንድሕር ከምኡ ሓሲብክን ከፍርሰክን ምዃን ኣይትረስዓ። እምባ ያ ጀማዓ፣ ደቂ 20፣ ደቂ 30፣ ደቂ 16 ማይ ዝመስላ ቆልዑት ሓቂፍኩም እንዳሓገርኩም ሲ ንዓና ነዚ ሕጂ ሓሊፉልና፣ ሕራይ ኢላትና ድሕሪ ነዊሕ እዋን ፕራይቨት እንዳወሰድኩም በዓል ዝመለይ ኣትዩ ዘሎ ጀርመን ዘሎ ጡስጡስ ኣይፈልጥ ኣይጥየቓ። ባ ያ ክልተ ሞት እዩ፣ ክልተ ሞት እዩ፣ ደይ ማዕረይ ክልተ ሞት እዩ። ነዚ ጉዳይ እዚ ግደፎ፣ ግደፎ ብለኩም ኣለኹ። ካልእ ናብ ቁም ነገር ንኣቱ። ሰላማት፣ ሰላምታ ኣይረሳዕኹን። ናይ እስራኤል ዝኸይድ ዘሎ ትሪእዎ ዘለኹም፣ ሓማስ ዓቕሚ ፈለጠን ተሓቢኡ መፂኡ ኣብ ልዕሊ እቶም ፌስቲቫል ዝገብሩ ነበሩ እስራኤላውያን ይኹኑ ካልኦት ዜጋታት ብዙሕ ግፍዕታት ፈፂሙ፣ ቆልዑ ጨውዩ ከይዱ፣ ኣብ ኮንቲነራትን ከም ደርሁት ምስ ድሙታት ከፃውቶም ጀሚሩ ኣሎ። ዋላ ኣረግቶት ኣንስቲ ገፊፉ ከይዱ ብዙሕ ነገር ፈፂሙ። ሕጂ ብቐዳማይ እንታይ ነጊረኩም ኣነ ኢለኩም እየ። ፍልስጤም፣ ኣብ ልዕሊ ፍልስጤም ዝወርድ ሓደጋ ሓማስ፣ ህዝቢ ፍልስጤም ራእይዎ፣ ትካላቱ፣ ፋብሪካታቱ፣ ህይወቱ፣ እቲ ህንፃታቱ ኩሉ ዓንዩ፣ በቃ ናብ ምድረ በዳ ተቐይሩ፣ ናብ ምድረ በዳ ተቐይሩ። ስለዚ ሓማስ ሓደ ፋናቲክ ናይ ቴሮሪስት ጉጅለ ስለ ዝኾነ፣ እሱ ነቶም ኣብ እንዳ ዓበይቲ ኣትዩ ናይ ኣእምሮ ፀገም ዘለወን ኣዴታት፣ ቆልዑት ንኣሽቱ፣ ኣንስቲ ጨውዩ ወሲዱ፣ ንወተሃደራት ቀቲሉ፣ ብዙሕ ነገር ገይሩ፣ ኣብ መጨረሻ እዚ ሕጂ ዝወፀ ዘሎ ቀሊል ኣይኮነን። ሓደ ነገር ግን ክነግረኩም፣ እዚ ኩናት እዚ ብቐሊል ጠጠው ዝብል ኣይኮነን። እዚ ኩናት እዚ ሎንግ ተርማይን ዝኸይድ እዩ። ኣሜሪካ ንባዕላ ከባቢ 280 ፍሉያት ነፈርቲ ትፅዕን መርከብ ኣብቲ ገማግም ባሕሪ ናይ ካብ በዓል እስራኤልን ኣብ በዓል መንጎ ሊብናንን እስራኤልን ካብ ዘሎ ኣፀጊዓተን ኣላተን መራኽብ። ምክንያቱ ዞባዊ እንተኮይኑ ኣሜሪካ ክትንፍንፎም እያ ፅቡቅ ገይራ ማለት እዩ። እቶም ኣዕራብ ከዓ ኢዶምን እግሮምን ክወክዩ እዮም። ሕጂ እስራኤል እንተመፀት ሊብናን እያ፣ እንተመፀት ሶርያ፣ እንተመፀት ጆርዳን እያ። እዚአን ከዓ ኣዕራብ ስለ ዝኾነ ዓቕሚ ስለ ዘይብለን ጥራሕ ክነብዓ እየን ክነብራ። በቃ ነቲ ህዝቢ ግን ግዳይ እየን ክገብሮ። ነቲ ህዝቢ ግዳይ እየን ክገብራ። ኣብ ልዕሊ ህዝቢ እስራኤል ዝኸይድ ዘሎ ሕጂ ንሪኦ ኣለና። ኣብ ልዕሊ ህዝቢ ፍልስጤም ዝኸይድ ዘሎ ንሪኦ ኣለና። ንሕና ከም በርጌድ ንሓመዱ፣ ከም ደለይቲ ፍትሒ ማለት እዩ፣ ኣብ ጎኒ ህዝቢ እስራኤል ኮይና፣ እቶም ኣብ እስራኤል ዘለዉ ኣሕዋትና ዝገብርዎ ዘለዉ ፖለቲካዊ መኽሰብ ጥራሕ ዘይኮነ፣ ከም ኣብ እስራኤል ዘለዉ ዝገብርዎ ዘለዉ ሓያል መኸተን ሓገዝን ብቐሊል ዝጥመት ኣይኮነን። እዚ ደንበ ተቃውሞ 34 ዓመት ከይዱ ንኸምዚ ዓይነት ፖለቲካ ሰሪሑ ይፈልጥን እዩ። እቶም ደቂ ፋኖ ደቂ ጣዖት ከዓ ኣብ ጎኒ ሓማስ ኣለና ኢሎም። ምክንያቱ እቲ ስርዓት ምስኦም ዘሎ ልክዕ ከም ሓማስ እዩ። ናይ ቴሮሪስት ህዝቢ ዘይፈልጦ፣ ብህዝቢ ዘይተመርፀ፣ ብሓይሉ ካብ ሳሕል ዝመፀ፣ ብሓይሊ ገቢቱ ዝኸይድ እዩ ማለት እዩ። ስለዚ ብኸምኡ እዮም ደጊፎሞ ዘለዉ፣ ካልእ ዋላ ሓንቲ የብሎምን። ስለዚ እንታይ እዩ እቲ ፀገም ኣብ መንጎ ህዝቢ ፍልስጤምን ህዝቢ እስራኤልን እዩ። ኣብዚ ኩናት እዚ ኣነ 99.9 ብዘይ ምጥርጣር ሰራዊት እስራኤል ንሓማስ ይኹን ህዝቡላህ ደማሲሱ ነቲ ዘድልዮ ታርጌት ሃሪሙ ንዓዲ ከም ዝምለስ እፈልጥ እየ። ግዜ ግን ክቐትል እዩ፣ ግዜ ክወስድ እዩ። ምክንያቱ ሎሚ ፈላሊኻ ምህራም ኣሎ፣ ገለ ኣሎ፣ ገለ ኣሎ፣ ኣብቲ ከተማ ስለ ዝኣተዉ ምስ ህዝቢ ስለ ተሓወሱ ግዜ ክወስደሎም እዩ። እቲ ሰራዊት ግን ሪኦሞ ኢኹም ስጋ መጨረሻ እስራኤል ስጋ 150 ታንኪ ከባቢ 94 ነፋሪት ናይ ስኾይ ዝዓይነተንን ከባቢ 160 ሄሊኮፕተራት ናይ ባሕሪ ኩሉ ኩሉ ኣዳልያት እያ ዘላ። እቲ ራዳርን ካልእን ካልእን ገዲፍካ ማለት እዩ፣ እዚ ናይ በዓል ድሮናት ገለ ገዲፍካ ካብቲ እቲ ዘለዎ ባጀት ናይ እስራኤል ብምሉኡ ዋላ እቲ ተሓቢኡ ዝነበረ ጿር ወፂኡ ኣሎ። ራእይዎ። ንሓደ ዓብዪ ቢልዲንግ በቃ ክንዲ ናይ ክንደይ እሞ ክብለኩም እያ፣ ሓደ ዓብዪ ቢልዲንግ ሲ ብሓደ ሚሳይል ክፈርስ ከሎ እንታይ ዓይነት ሚሳይል፣ እንታይ ዓይነት ጋዝ ኣለዎ፣ እንታይ ዓይነት ህርመት ኣለዎ፣ እንታይ ዓይነት ኬሚካል እዩ ዘለዎ ክርዳእና ክእል ኣለዎ። እስራኤል ባይዘወይ ነቲ ብሕቡእ ሰሪሓቶ ዝነበረት ኣፅዋር ኣብዚ ሕጂ ትፍትኖ ኣላ፣ ፈተና እያ ትገብር ዘላ። ታርጌታ ናይ ፍልስጤም ኣይኮነ፣ ናይ ህዝቡላ ኣይኮነ፣ ታርጌታ ኢራን ስለ ዝኾነ እቲ ናይ ነዊሕ ሬንጅ ዝኸይድ ተመራሒ ሚሳይል ይኹን ካልእ ካልእ ሕጂ ኣብዚኣ ትፍትኖ ዘላ፣ ኣብ ህዝቢ እስራኤል፣ ኣብ ህዝቢ ፍልስጤም ትፍትኖ ኣላ፣ ኣብቲ መንበሪ ማለት እዩ። እዚ ንባዕሉ እቲ ወተሃደራዊ ሲስተም ኦፕሬሽን እዩ። ስለዚ ንሕና ኩሉ ግዜ ብፍላይ እቶም ኣብ እስራኤል ዘለናን ኣብ ደገ ዘለናን ከም ኤርትራውያን ማለት እዩ ኣብ ጎኒ ህዝቢ እስራኤልን ኣብ ጎኒ ህዝቢ ፍልስጤምን ንኸውን። ህዝቢ ክሞት ኣይንደልየና። ኣብ ሰራዊት ስዕረትን ዘይስዕረት ግን ኩሉ ግዜ እቲ ናይ እስራኤላውያን ወተሃደራት ትስዕሩ ጥቕምታትና እዩ እሱ። ምክንያቱ ነዞም ራዲካል እዚኣቶም ክንሕግዞም ኣይንደሊና። ካልእ እቶም ራዲካል ምስሊሚን ኣሕዋትና ነዞም ኣባላት ምስሊሚን ኣሕዋትና ዝፅይቕዎም ዝነበሩ ሎም ወፂኦም እዮም። በዓል ወዲ ሓጃጅ፣ በዓል ስዒድ ተወከል ሪኢኹም ኢኹም። ኣላህ ኣላህ ንፍልስጤም፣ ኣላህ ኣላህ ንፍልስጤም፣ ኣላህ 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 ንፍልስጤም ገለ እንዳበሉ ወፂኦም ኣለዉ። ሕጂ ራእዮም ንዚኣቶም ኢኹም ስኻትኩም፣ እዚኣቶም ብጀካ ሃይማኖት ሃገር ዝበሃል የብሎምን። ሃይማኖታዊ ራእይ እንተዘኮይኑ ሃገራዊ ራእይ ከምዘይብሎም ኣብ ተራእዮም ኣለዉ። እቶም ካልእ ኣመንቲ ምስልምና ኣሕዋትና ግን ንኩሉ እንትኑ ክብርታቶም ሓልዮም ስቕ ኢሎም ከማና ኣካታተሉ ኣለዉ። ወላ ንህዝቢ ፍልስጤም ክድግፉ ይኽእሉ እዮም። ንሓማስ ዝደገፈ ዝኾነ ይኹን ነገር ግን ሓማስ ሃገራዊ ራእይ የብሉ፣ ሃገራዊ ስምዒት የብሉ። እሱ ራዲካል ፋናቲክ እስላማዊ ሙቭመንት፣ ከም በዓል ኣይሲሲ ናይ ኢራን ኣይዲዮሎጂ ሒዙ ዝኸይድ ንሰባት ክፍንፅልን ክቐትልን ዝመፀ ጥራሕ። ስለዚ እቲ ኣብ ኤርትራ ዘሎ ስርዓት ከዓ ከምኡ ዓይነት ስርዓት ስለ ዝኾነ ንዑ ቀዳምነት ንሓማስ ይደጊፍዎ። ሓማስ ዝወሰዶ ስጉምቲ ሓያልን ተሪርን ሃገራውን ዲሞክራሲያውን ንፍትሒ ህዝቢ ፍልስጤም ዝቃለስ ኢሉ ኣዊጅሉ ኣሎ። እስራኤል እንታይ ዓይነት ስጉምቲ ክወስድዮም ክንሪኦም ኢና። ስጋብ ሕጂ ኣገልጊልዎም ይኾን ዋላ ሲስተም ክኸውን ይኽእል እዩ። ንሓማስ ኢልካ ደግፎ ኢሎም ክኸውን ይኽእል እዩ። ሲስተም እዩ፣ ምክንያቱ እዚ ፖለቲካ እዩ እምበር ካብ 1973 74 ናይ ሙሳድ ሲኣይኤ ኮይኑ ኣካል ናይ ሙሳድ ኮይኑ እዩ ኢሳያስ ስጋብ ሎሚ ህዝቢ ኤርትራን ካልኦትን ከፅንት ፀኒሑ። ሕጂ ስለምንታይ ናብ ሓማስ ኢዱ ሂብሎ ዝፈልጦ ጉዳይ የብለን። ስለዚ ነዚ ክንሪኦ ክንክእል ኣለና። ንሕና ግን ኩሉ ግዜ ህዛብ ክመውት ከሎ ዓገብ ክንክእል ኣለና። ምክንያቱ ህዝቢ ንኩሉ ግዜ ህዝቢ እንዳመተ ከሎ ንሕና ንህዝቢ ይምት ክንብል፣ ሕማቕ ስለ ዝኾነ ካብዚ ክንጥንቀቕ ኣለና። እዚኣ ክብለኩም ደሊ። ካልእ ናብ ትርሓስ ሸበጡ ንኸይድ። ትርሓስ ሸበጡ መን እያ? እዛ ትርሓስ ትሪእዋ ዘለኹም ኣቂመይ ማለት እዩ። እየን ኢልኩም ከይትፅውዕዋ። ትርሓስ ሸበጡ እያ ትበሃል። ኣነ ድሕሪ ነዊሕ እዋን እየ ዘኪረዮ። ኣብ ጠዋለት ባፅዕ ጠዋለት ዝበሃል ቦታ እዩ ነይሩ። ትርሓስ ሸበጡ ሸበጥ ጌራ ከም ፅልልቲ ተሃረመት ዛግራ ሰላሕ ሰልፋሕ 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 እንዳበለት ኣብ እንዳ መድሃኔ ዓለም ካብ በዓል ጠዋለት እንዳበረት ዘሎ ድሕሩ ኣብ ቤት ትምህርቲ ከማን፣ ክትከይድ ይሪኣ ነይረ። ኢላ ሓንቲ ከም ገለ ዓይነት እያ። ሓሲኻ መዓኮራ ኩሉ ግዜ ከምዚ ፅልፋሕ እንዳበለት እያ ትኸይድ ነይራ። ሕጂ እዚ ወዲ ሳህቢ ይፈልጦ ገለ ብል ነይረ። ባይዘወይ ከም እቲ ዓብዪ ተሪናቶም ስድራ ቤቱ ንፉዓት እዮም። ሓንቲ ንእሽቶ ድኳን ነይራቶም መስለኒ እንዳ ትርሓስ ሸበጡ፣ ኣብቲ ዓዲ ዳርጋ ከም ሰበይቲ ምስ ኣዋልድ ተዘይኮይና ኣወዳት ቀሪቡ ይፈልጥን። ጓልጓሎ ትርሓስ ሸበጡ እዮም ዝብልዋ። ጓልጓሎ ማዛይ ዳይ እንዳኾነ ኣለኺ እያ ትብል ነይራ። ግን ትሰርሖ ስራሕ ከዓ ክያና እዩ፣ ሓያል እያ፣ ስራሕ ትሰርሕ ማለት እያ። ብድሕሩ ኣብ ስምረት ምንቅስቃስ እያ መፅያ። ኣብዚ ናይ ስምረት ምንቅስቃስ ወቶም ስምረት ምንቅስቃስ ዳ ክዛረቡላ ይደለዩ እምበር ኣብኡ ኣትያ ንክንደይ ሰፋሕ ኣቢላ ወፅያ። ካብ ሱር መሰረቱ ብቁል ክትብል ኮላ ናይ ህግደፍ ኣይዲዮሎጂን ህግደፍ ሲኣይኤ እያ ነይራ። ድሕሩ ናይ ስምረት ሰሊጥዋ ከም ተቃዋሚት ኮይና ኣብ ኢትዮጵያ ትዘንብር ነይራ። ዳሕራይ ንወፃኢ መፅያ ከም ሰባት ተሰዲዳ ማለት እዩ። ኣብዚ መፅያ ሕጂ እንታይ ትገብር ነይራ? ኣነ ናይ ይኣክል እየ ዶ ምስ ይኣክል ዝሰርሕ ኣለኹ ዶ ኣላ ቢሎም ይኣክል ዘይፈልጥዎ ከለዉ ኣባል ይኣክል እየ መሪሕነት እየ እንዳበለ የጋግ ነይሩ ንሰብ። ንሳቶም ከዓ ኣሚኖም ድዮም ኣይኣመኑን፣ ወኪሎሞ ድዮም ኣይወከልዎን፣ ንኢትዮጵያ መላለስ ምስቶም ፖለቲካዊ ውድቀት ዘጋጠሞም ህወሓት ዝበሃሉ ምስኣቶም እንዳተረዳደ ይመላለስ ነይሩ። ተመላሊሱ ግን እንታይ ይገብር ነይሩ? ነቶም ተቃወምቲ ኣብ ኢትዮጵያ ዘለዉ ናይ ኤርትራ ማለት እዩ ጸብጻብ እንዳሃበ ንብዙሓት ሰባት የእስርን ሪፖርት ይገብርን ነይሩ። ካልእ ዋላ ሓንቲ ስራሕ ኣይነበሮን። ሕጂ እቶም ይኣክል ዝበሃሉ ኣባሎም ምዃኑ፣ ዘይምዃኑ ክንዲ ኣባል እንድሕር ደኣ ኣባሎም ዘይኮይኑ ዝፈልጡ እንተኮይኖም ስለምንታይ ጠጠው ዘየበልዎ፣ ስለምንታይ ይከላኸልዎ፣ ጠጠው ከብልዎ ዘይከኣሉ ኣነ ኣይርዳእንን። ከምኡ እንዳበልዎ ሰብ ከምፃሎም ስለ ዝደለዩ እሱ ግን ተፃዊትሎም እዩ ከይዱ። ብሽም ይኣክል ብዙሓት መንእሰያት ሓንጎል ሰሪቑ ንብዙሓት መንእሰያት ተእሚኑ የል ኣባል ይኣክል ተባሂሉ ይፅዋዕ ነይሩ። ሓንቲ ሰብ ነይራ ካብ ይኣክል፣ ዘቃልዓቶ እዛ ኤለና ትበሃል እሳ ጥራሕ ኣቃሊዓቶ። እስኻ ኣባል ይኣክል ኣይኮንካን፣ ሓሳዊ ኢኻ፣ ብሽምና ይሸቅጥ። እቲ ምስ ይኣክል ዘበኣሶ ምኽንያት ከዓ ተልዩ እንተኮይኑ ኣነ ንኢትዮጵያ ከይደ እሞ 40,000 ዶላር ሃቡኒ፣ 40,000 ስታይ ክገብሮ ደልዩ። የል ሓሳኺ መዓኮርሲ 40,000 እንታይ ደልያቶ? ብድሒሩ ናይ በርጌድ ንሓመዱ መፂኡ እቲ ቀዳማይ፣ ንሕና ብፅሙቕ ኢና ንከታተሎ ነርና። ባይዘወይ ኣብዚ ናይ ኩናት ናይ ትግራይ ንብዙሓት ሰባት ተእሲሩ እዩ፣ ንብዙሓት ሰባት ፀብፃብ ሂቡ እዩ። ንኣብነት እዚ መሓሪ ተስፋ ሚካኤል ዝበሃል ኣባል ናይ ብራይት ፊውቸር ኣቦ ወንበር ዝነበረ ድሓር ኢትዮጵያ ከቲቱ ምስኡ እዩ ነይሩ፣ ኣባለት እዩ ነይሮም። ከመይ ገይሩ ንበዓሉ ንዕኡ የሲርዎምን ኣቐጥቂጥዎምን እቶም ምስኡ ዝነበሩ ኣባላት ልዕሊ 40 ሰብ ስጋብ ሕጂ ደሃዮም ዝፍለጥ ጉዳይ የለን። ካብኣቶም ክልተ ዝወፁ ኣለዉ። ሓደ ኣብ ኡጋንዳ ኣሎ፣ ሓደ ከዓ ኣብ ኬንያ ኣሎ። እቲ ኣብ ኡጋንዳ ዘሎ ፅሒፉለይ ዘሎ ፅሑፍ ተሪአኩም ክስንብዱ ኢኹም። ዩኤል ኣብ ልዕሊኦም ዝፈፀሞ ገበን፣ ዩኤል ኣብ ልዕሊኦም ዝገበሮ ሓሰት ዝኾነ ሪፖርት። እሱ ጥራሕ ዘይኮነ ዩኤል ምስተን ህወሓት፣ ምዘን ዝወደቓ ህወሓት ከም በዓል ደብረፅዮን ደሳጨን ገለ ዝበሃሉ ምስኣቶም ርክብ ነይርዎ እዩ። እዚኣቶም ምሳሓትኩም ዘለዉ ተቃወምቲ ተመሲሎም ናይ ህግደፍ መሳርሕቲ እዮም እንዳበለ የእስሮምን የቐጥቅጦምን ስጋብ ኣብ ዓዲ ግራት ከይዶም ዝተኣሰሩ ሰባት ይፈልጥ ኣሎ። ንዓይ ደቂ ኣሃደይ ዝነበሩ ድሓር ኣብዛ ክባን ዕፅዋን ናይ ህዝቢ ትግራይ ዩኤል ከመይ ገይሩ ሃዲሙ ወፂኡ? ኣብ ኲናት ከሎ ምስ በዓል ከባቢ፣ ምስ በዓል ስዩም መስፍንን ኣባይ ፀሃየን እዩ ነይሩ። ካብኣቶም ቻው ኢልዎም ከይዱ ን5 ደቂቕ፣ ልክዕ ኣብ 5 ደቂቕ ከይበፅሐት ከላ በዓል ኣባይ ፀሃየን ስዩም መስፍንን ክቕተሉ ሓደ ኮይኑ። እዛ ትርእይዋ ዘለኹም ጋሕሻር ግን፣ እዛ ሰበይታይ ግን ኣብ መጨረሻ ሃዲማ ከይዳ። ሃዲማ ከመይ ገይራ? ክባን ዕፅዋን ከሎስ መን እዩ ህዲምዋ? ህወሓት ከህድምዎ ኣይክእሉን እዮም። ንባዕሎም ህወሓት ዓቕሎም ፀይብዎም፣ እዝን ቁፅፅርን ጠፊእዎም ናይ ምዝላቕ እዋን ዝነበረ እዩ። ንዑ ከህድምዎ ኣይክእሉን እዮም። መን ዳሎም ሒዞሞ? ህግደፍ። ህግደፍ ሒዞም እቲ ሓበሬታ ዝሃቦም ዋላ እቶም ቀተልቲ ከማና ኣምሓሩ ኣይመስለኒ ንዓይ። እቶም ቀትሪ በዓልቶም ሰራዊት ኤርትራ እዩ። ንስዩም መስፍን ንኣባይ ፀሃየን። ምክንያቱ እቲ ቦታ ሂባቶም እያ ዘላ። እቶም ሰራዊት ካብ መፅኦም ዳይሬክት ነቲ ቦታ ተቆፃፂሮም ነዞም ሰባት እዚኣቶም ቀቲሎሞም ማለት እዩ። ዋላ ነቲ ዓይነ ስውር ዝነበረ ብዙሓት ሰባት እዮም። ሕጂ እዛ ትርሓስ ሸበጡ ሃዲማ ንወፃ ምስ መፀት ኣብ ናይ ተፈታዊ ሸው ሪኢኹም ኢኹም። ከመይ ኢልካ ሃዲምካ መፂኻ፣ ከመይ ጌርካ ወፂኻ፣ ኣንታ ጅግና ገለ ትብልዎ ነርኩም። ባይዘወይ ስብ ሲስተም ሃዲሙ ወፂኡ። ኣነ ሕቶ ሓቲተ እየ ሽዑ። ኣብ ክባን ዕፅዋን ስስ ከመይ ጌርካ ስኻስ ሃዲምካ ክትወፅእ ትኽእል? ኣይከኣልን እዩ። ወይ ምስ ተኻርዶ ንክትክርደን ኢኻ ወይ ገለ ሲስተም ኢኻ ትጥቀም ትኽእል እምበር ብእግርኻ ኣብ ኣድጊ ድዩ ኣብ በቕሊ 7 ሰዓት ተጓዒዙ ካብ ትግራይ ሃዲሙ ኣብ ካልእ ክዕቆብ ኣይክእልን እዩ። ስለዚ እንታይ እዩ፣ ኣገልጋሊ ህግደፍ ከም ዝነበረ እቲ ምስ በዓል ማንኪ ተሰኣሎ ገለገለ እሱ ካልእ ገዲፍካ ብምሉእ እቲ ናቱ ሪኮርድ እሱ እዩ። ኣብ መጨረሻ ግን ዝሓለፈ ዓመት ኣብቲ ናይ ቀዳማይ ኦፕሬሽን ብርጌድ ንሓመዱ መሬት ክወርድ ተስፋታት ኣለዎ ዶ ብለና ወለዎ። ንሕና ደኣ እሱ እንዳሉ እቲ ዕላማና እቶም ናይ ኣብ ትግራይ ዘለዉ ውድባትን ብዓቢኻ ነቲ ናይ ትግራይ ምሳኻትኩም ኮንታክት ገብሮም ከራኽብኩም ብለና። ሕራይ ደሓን ፀገም የለን፣ ተራኸብና ትኽእል ኢኻ፣ ንሕና ዝኾነ ነገር ክንሰርሕ ኢና። ግን ክራኸብ ክኽእል ኣለኒ። እቲ ሓሳብካ ግን ሃበኒ። መን ኢኻ ንስኻ? ኣነ ዩኤል ይበሃል። ሃየ ወኪል ይኣክል ኣብ ዲፕሎማ ናይ ህወሓት የብለኒ። ናይ ህወሓት ከም ማለት እዩ ዲፕሎማሲ። ሕራይ ሕጂ ንስኹም ፓስፖርቶም ሰድዶ ኢኹም፣ ኩሉ ነገር ክንውድእ ኢና። ኣብ ኣዲስ ኣበባ ክትመፁ ኢኹም።